سينما سمري كابيزي رابيزي حيلنا للنبت فلتت حبوز دستا صحاب سني تروفتا نفسد النهار سينما سمري سلام نعكم يخون زخبركم من زتفتخم من تخاطاتلتنا بفلاي دما أفكار تقدم بشكلتا عبزاز لكم وسلام انتعنا منيلكم دارجا كم تلمود እንዳተባሃለ ዝሕለፍ ዘሎ ዓወት ተቀዳደምቲ ኤርትራውያን ድሮ መغረት ዓወት ጂሮ ዲ ኢጣልያ ከሃሰሰን ኮለዩ ናትናኤል ተስፋጽዮን ድሕሪ ውድድር ኣብ ቱር ደ አፔኒኖ ብዘመዝገቦ አደናቅ ዓወት ቀጽሉ ድሕሪ ምጽናሕ እነሆ ሕጂ ድማ ምስ ሰለስተ ካልኦት ኤርትራውያን ብጸቱ ማለት ሄኖክ ሙሉብርሃን ገብሪ ህይወት ብርሃነ ኤፍሬም ገብሪ ህይወትን ኣብ አድሪያቲክ ሊዮኒሳ ኣብ ዘካይድዎ ዘሎ ውድድር ተደራራብ ዓወታታ ብምጉንጻፍ ይርከብ ዝውድድር እዚ ንራብዓይ ግዚኡ ዝካየድ ዘሎ 5 መድረኻት ዘጠቃለለ ሓደ ካብ ብሉጻት ተቀዳደምቲ ዓለምና ስታፊኦም ወትሩ ዘረጋግጹሉ ውድድር እዩ ኖ ኣብ ዝውድድር እዚ ድማ ወላኳቶም ሰለስተ ካልኦት ተቀዳደምቲ ደሓን ዝኾነ ውጽኢት ብምምዝጋብ ውድድሮም ብሰላም ይቕጽሉ እንተለው ናትናኤል ተስፋጽዮን ግን ሕልፍ ካልኦት ደሚቕሉ ዘሎ ኮይኑ ንረኽቦም ኣብዚ ዝካየድ ዘሎ ውድድራት ድማ ዝተፈላለየ ከምቲ ቢንያም ኣብ ጂሮ ዲ ኢጣልያ ዝወሃቦ ዝነበረ መግለጺታት ሕጂ እውን ማዕከና ዜና ስፖርት ንናትናኤል اتقال ايد صعبه كوخب كبلا غليصنو اللوا ናትናኤል ከም ዝክንካታተሎ ዝቀነና ኣብ ቀዳማይ መድረኽ መበል 35 ተርታሒዙ ካ ውድድሩ ክዛዝም እንተኻለ ኣብ ካልኣይ መድረኽ ግን ናይ ፈለማ ኣብ ኤውሮጳ ኣብ ዘካየደ ውድድራቱ ናይ ፈለማ መድረኽ ዓወት ከመዝግብ በቂሎም ብዘይካ ዝውን ብዘርእዮ ዘሎ ድንቅ ብቕዓት ሓደ ካብቶም ተጠመቲ ተቀዳዳማይ ናይ ውድድር ኮይኑ ስሙ ኣብ ዝርዝር ብሉጻት ሰፊር ይርከብ ምስ ክለብ ድሮን ሆፐር ብምዃን ዝተፈላለዩ ናይ ግራንድ ቱር ውድድራታ ብምስልሳል ዘሎ ናትናኤል ብክለብ ትሬክ ሴጋ ፍሬዶ ማለት ሓንቲ ካብተን ዓበይትን ተወዳደርትን ክለባት ዓለምና ነስተቀዳዳማይ ዚ ናብ ሕቁፋን ምእታው ዳርጋ ውድኡ ኮይኑ ይመስላሎ እዚ እንታይ ዘርእየካ እንተዳኢልና ዓበይቲ ናይ ዓለምና ጋንታታት ናብ ኤርትራውያን ተቀዳደምቲ ዝገብሮ ዘለዋ ኣተኩሮ ይብራልካ ኣብዚ 17 ጋንታታትን 114 ተቀዳደምትን ዝሳተፍዎ ዘለው ኣብ ውድድር ዓሚ ከም ዝእዋን መርሃዊ ቅዱስ ተሳቲፍዎ ዝናኣድ ብቕዓት ብምንጽብራቕ ድማ ደሚቑ ከም ዝወፀን ድርሳዕ ኣይኮነን አድሪያቲክ ሊዮኒሳ ምስቲ ሓደ ካብ ኣብ ቀረብ ዓመታት ውድድር ዝፈለመ ኮይኑ ሎሚ ንራብዓይ ግዚኡ ዝካየድ ዘሎ ብምዃኑ ድሮ ኣብ ፈለማ ዓመታት ኤርትራውያን ዝደመቐሉ ውድድር ሃገረ ኢጣልያ ኮይኑ ይርከብ በስተጀሚር ዘሎ ዓወታት ከም በዓል ገብሪ ህይወትን ኤፍሬምን ውን ተሳትፎኦም ኣውሒሶም በምህላዎም ኣብ ዝቕጽል ዓመታት ውን ምስ ሓደስቲ ኣብ ውድድር ዝሳተፉ ተቀዳደምቲ ሓቢሮም ዓወታት ምሕፋስ ምስ ዝቕጽልዎ አድሪያቲክ ሬስ ወትሩ ብኤርትራውያን ዓወት ዝተባሕተ ክገብርዎ ዘይከኣል ከም ዘይኮነ መጻኢ ተስፋዋት ኤርትራውያን ተነብየን ዘለዋ ማዕከና ዜና ስፖርት ኢጣልያ ገሊጸን ኣለዋ ናትናኤል ኣብ ውድድር ብዘይካቲ ኣብ ካልኣይ መድረኽ ዘመዝገቦ ናይ መድረኽ ዓወት ኣብ ናይ ጀነራል ክላሲፊኬሽን ካብ ጆቪያኒ ካርቦኒ ድሒሩ ካልኣይ ደረጃ ሒዙ ይቕጽል ኣሎ ቢንያም ኣብ ሃገረ ኢጣልያ ኣብ ጂሮ ንጉስ 10 መድረኽ ክኸውን ከም ዝኻለ እንሆ ናትናኤል ዓወት ናይ ቢንያም ንምቕጻል ንጉስ ካልኣይ መድረኽ ብምዃን ኣብ ኢጣልያን ዝካየድ ዝቐንየን ዘሎን ውድድራት ተሰሚዮም ይርከቡ ናትናኤል ኣብ ውድድር ደሚቑ ክወጽእ እንከሎ ንኹላትና ኣፍቀርቲ ቅድድም ብሽክሌታ ዓወቱ ጥራይ ዘይኮነ ዘድሌና ዝተወዳደረሉ ውድድር ውን የገድሰና ካብ ኮነ ሓጺር መረዳእታ ብዛዕባ ዝውድድር ከነካፍለኩም አድሪያቲክ ሊዮኒሳ ተባሂሉ ተሰሚ ዘሎ ኣብ ኢጣልያ ዝካየድ ውድድር ኣብ 2018 ፈሊሙ ንራብዓይ ግዚኡ ሎሚ ዓመት ዝቕጽል ዘሎ ኮይኑ ናይ 2.1 መዐቀን ዘለዎ ሓደ ካብ BUCI ኣብ ናይ ኤውሮጳ ቱራት ዝስራዕ ውድድር እዩ በአምሮ አርጀንቲና ዝተባሃለ ህቡብ ተቀዳዳማይ ተበጋጊሱ ከም ዓብ ውድድር ብምዃን ዝቕጽል ዘሎ ኮይኑ ስሙ ካብ ባሕሪ አድሪያቲክን አዮኒያን ዝተወስደዩ እዚ ዝኾነሉ ድማ ውድድር ካብ ዘን ክልተ ገማግም ባሕርታት ዝወጽእ ብዘይ ምዃኑ ይዝፍለጥ ኣብ 2018 ናይ ፈለማ ውድድሩ ከእንግድ እንከሎ ኣብቲ ግዜቲ ኮሎምቢያዊ ኢቫን ሶሳ ካብ ክለብ ዛሎሚ ናትናኤል ዝወዳደረላ ዘሎ ክለብ ድሮን ሆፐር ምዃና ይዝከር ድሮን ሆፐር ኣብቲ ግዜቲ በታ አንድሮኒ ጆኦኮታሊ ትብል መጻውዒታት ጥራይ ትፍለጥ ከም
ዝነበረት ይዝንገር ብድሕሪኡን ዩክሬናዊ ማርክ ፓደን ካብ ክለብ ባህሬን ክዕወት እንከሎ ኣብ 2020 ብሰንኪ ኮቪድ ክእንገድ ኣይከኣለን ዝሓለፈ ዓመት ድማ ሎሮንዞ ፎርቺናቶ ተዓዋቲ ናይ ዝውድድር ክኸውን ክኢሉ ነይሩ ካብ ቢንያም ናብ ናትናኤል ተሰጋጊረን ዘለዋ ማዕከናት ዜና ስፖርት ዓለምና ኣብ ቀረባ እዋን ናብ መን ኤርትራዊ ተቀዳዳማየን ከቕንዓ ግዜ ክነግረና ክንጽበይና ሄኖክ ብድሕርቲ ኣብ ኖርዌይ ከካይዶ ዝቐነየ ውድድር ናብ ኢጣልያ ብምምጻእ ኣብ ውድድር ተጸሚድሉ ኣብ ዘለወሉ እዋን ትማሊ ኣብ ሳልሳይ መድረኽ መበል ሻውዓይ ኮይኑ ውድድሩ ብምዛሙ ድሕሪ ኢጣልያውያን ኣብ ውድድር ክልተ ደቂ ሃገር ምስ ቀዳሞት 10 ኮይኖም ውድድሮም ዝዛዘሙ ኮይኖም ኣለው እዚ ውድድር ጽባሕ ብሓምሻይ መድረኹ ዝዛዝም ኮይኑ ኣብ መንጎ ናትናኤልን ፊሊፖ ዛናን ዘሎ ናይ ግዜ ፍልልይ ናብ 21 ደቂቕ ወሪዱ ብምህላው ናይ ጽባሕ መድረኽ ኣዝያ ኣገዳሲት ክትከውን ከም ትኽእል ብኣግኡ ተፈሊጡሎ ዝኸምዚሉ እንከሎ ንቱር ዲ ፍራንስ 3 ግዜ ክዕወተሉ ዝኽኣለን ኣዝዩ ሓያል ተወዳዳራይ ዝነበረን ሊሞንድ ብሉኩሚያ ዝተባሃለ ሓደገኛ ሕማም ተጠቂዑ ከም ዘሎ ክፍለጥ ተኻኢሉሎ እዚ ክልተ ግዜ ንቻምፒዮን ቅድድም ምሽክሌታ ዓለምን ንቱር ዲ ፍራንስ ድማ ኣብ 1986 1989 ከምኡውን 1990 ክዕወተሉ ዝኽኣለ ኣሜሪካዊ ከቢድ ድኻም ክስምዖ ምስ ጀመረ ከረጋግጽ ናብ ሆስፒታል ኣብ ዝኸደሉ ኣጋጣሚኡ በዚ ብርቱዕ ሕማም ተለኺፉ ከም ዝጸንሐ ዝተረጋገጸ እዚ ድሕሪ ላንስ ኣርምስትሮንግ ከምኡውን ፍሎይድ ላንዲስ ንቱር ዲ ፍራንስ ክዕወተሉ ዝኽኣለ ሊሞንድ ክልቲኦም ንዝሓፈስዎ ዓወት ብሰንኪ ኮሚቴ ስነ ስርዓት ናይ ቱር ዲ ፍራንስ ክስረዝ ብምኻሉ እቲ እንኮ ነዚ ውድድር ዝተዓወተሉ ኣሜሪካዊ ተባሂሉ ዝግለጽ ዘሎ ኣብ ሰዓት እዚ ወዲ 60 ዓመት ኮይኑ ዘሎ ዝውሪ ተቀዳዳማይ በዚ ንካንሰር ዝመሳሰል ሕማም ተታሒዙ ምህላው ብዙሕ ከም ዘየሰንብዶን ክሕከም ይኽእል ብምዃኑ ብሓካይሙ ተነጊሩ ብምህላው ድማ ከም ዘይተጨነቕን ገሊጹሎ ኣብ ሃገረ ኮሎምቢያ ዝካየድ ዘሎ ብቮልታ ኮሎምቢያ ዝፍለጥ ሃገራዊ ውድድር ተቀዳዳማይ ሉዊስ ካርሎስ ናይ መድረኽ ዓወት ድሕሪ ምምዝጋቡ ሓጎሱ ቁቋጻጸር ብዘይምኻሉ ነታ ኣብ ድሕሪ ሕንጻጽ ኮይና ዕምባባ ሒዛ ትጽበየ ዝነበረት በዓልቲ ቤቱ ገጪው ሓደጋ ኣውሪድላ ይርከብ ሉዊስ ሕንጻጽ ቅጽበታዊ ውድድር ምስ ረገጸ ንዓወቱ ምእማን ስለ ዝኣመነዩ ኢዱ ካብ ማኔግሮ ብሽክሌቱ ድሕሪ ምእላይ ንብሽክሌቱ ብዘይ ምቁጽጻሩ ነቲ ሓደጋ ብዘይ ፍላጥ ክፍጽሞ ዝተቐሰበ ክላውዲያ ሮንሳቻ በዓልቲ ቤቱ ንሉዊስ ሙኻናያ እንቋዕ ሓጎሰካ ክትብል ናይ ክብሪ ዕምባባ ከተቐብሎ ምስ ቀረበት ነቲ ዘይተሓስበ ሓደጋ ግዳይ ክትከውን ዝኻለት እንተኾነ ግን ወዲ 25 ዓመት በዓል ቤታ ናሃሪ ስለ ዝነበሮ እቲ ኣብ መንጎኦም ዝነበረ ርሕቀት ፍሬኖ ሒዙ ደው ክሳብ ዝብለ የፍቀደሉን ክልቲኦም ድማ ናብ ባይታ ብምውዳቕ በዓልቲ ቤቱ ብቐጥታ ናብ ሆስፒታል ክትከይድ ከም ዝኽኣለት ተነጊሩ ጸብጻብ ሕክምናዊ ውጽኢታ ከም ዘነጽሮ ድማ ብዙሕ ዝጥቀስ መጉዳእቲ ከም ዘይወረዳን ድሓን ከም ዘላን ተገሊጹሎ زخبركم سمعتنا نايلومي تحستونا أبزي فتسيمنا لنا صباح بخال تحستي رغبنا دحن وعلو Film